سلام بطوله تخاتلتي هلي ارترا سلام كنتكون بعلم تسفيه طيفكم قني سوري تمرت قرف برتعتي لما انت كن بحد اقداس لكم مدف حزكم تميسكم الله كم جمرت احسن مدات تخاتلني قدمكم يدلني لما انت مدنا بار بزعبازي ابزي حزنيا زلنا ورحي نختابه تداري زلو كتابه ناي كورونا فيروس يخون ምናልባት ዝኸታበትናይ ኮሮና ቫይረስ ንብዙሓት ሰባት ብዙሕ ሕቶ ፈጢሩልና ኣሎ ምናልባት ካብቲ ፈጢሩልና ዘሎ ሕቶ ኣብ ጥዕናና እንታይ ዓይነት ፀገም ክኸትለልና ይኽእል ወይ ድማ ብዓይኒ ሃይማኖት ንሕዳ እንተርእናዮ ምናልባት ከምቲ መፅሓፍ ቅዱስ ዝብሎ ናይ እዞም 666 ይገለ ዝብል ሕቶታት ብዙሕ ፈጢሩልና ኣሎ ንዓይ ብፍላይ ከዓኒ ምናልባት ሓደ ዘይነፀረለይ ሕቶ ፈጢሩለይ ኣሎ እሱ ከዓ እንታይ ኣነ ተምሃራይ ነርሲ ሕጂ ካልይ ዓመት ኣለኹም እቲ ንሳቶም ንዓና ቤት ትምህርቲ ዝምሃርና ሓደ ክታበት ክዳሎ ከሎ ክንደይ ዓመት ይወስደሉ ወይ ድማ እንታይ ዓይነት ርቋሒታት ከማልእ ኣለዎ ንዝብል እቲ ንሶም ዝምሃርና እቲ ሕጂ ዝገብርዎ ዘሎ እውን ናይ ሰማይ ምድሪ ፍልል ስለ ዘሎ ንባዕለይ ካ ምናልባት ሕቶ ከቢድ ሕቶ ፈጢሩለየ ስለዝኾነ ምናልባት ከጋጥም ይኽእል እዩ ንሕዳ ተተኸቲምና ሲ እንታይ ዓይነት ፀገማት ከጋጥመና ይኽእል እዩ ዝብል ቅድመ ኩነት ወይማዕኒ ዘሎ ግምታዊ ልማዓንቲ ሓቢርና ክንርኢና እዞም ኣብ ስእሊ ትሪኦም ዘለኹም ህፃውንቲ ምናልባት ናይ ተፈጥሮ ነገር ኮይኑሞ ወይ ድማ ከምቲ መፅሓፍ ቅዱስ ዝብሎ ስራሕ ናይ ኣምላኽ ኮይኑ ዘይኮነ ሲ ብሰንኪ መድሃኒት እዮም ከምዚ ኮይኖም ዘለዉ ኣብ 1950ታት መወዳእታ ማለት እዩ ኣብ ጀርመን ሓደ ኮንታጋን ዝተባሃለ መድሃኒት ተሰሪሑ ነይሩ እዚ መድሃኒት እዚ መጀመርታ ንኣለርጂ ዝፀባእ መድሃኒት ተባሂሉ እዩ ተሰሪሑ ነይሩ ድሕሪ ግዜ ግን እዚ መድሃኒት እዚ እውን ንሽላፍ ሜትል እንደገና ከዓ ንቢሪጉንስ ሜትል ወይ ድማ ከም መረጋግን ብሓፂሩ መደቀስን ንቀስ ዝኣብዮም ማለት እዩ ኣብ መዓላ ይውዕል ስለዝነበረ ካ ሰርሕ ስለዝነበረ ንብዙሓት ሰባት ንክወስድዎ ይምከር ነይሩ ኣብ ትሽዑ ግዜ ዝወሰዶኦ ኣዴታት ከዓኒ ኣብቶም ዝወለዶኦም ህፃውንቲ ብዙሕ ናይ ኣካላዊ ጉድለት ኣጋጢሙሎም ማለት እዩ በዚ መድሃኒት እዚ ዘጋጠሙ ፀብፃባት ከም ዝሕብሮ ልዕሊ 10,000 ዝኾኑ ህፃውንቲ ገሊኦም ምናልባት እግሮም ሓፂር ኢዶም ሓፂር ወይ ከዓ ገሊኦም ዓይኑ ዘይብሎም እዝን ዘይብሎም ብሓፂር ዝተፈላለዩ ዓይነት ናይ ኣካላት ጉድለት ኣኸትሉሎም ማለት እዩ በዚ መድሃኒት እዚ ሂወቶም ሰኣን ህፃውንቲ ከዓኒ ቁፅሮም ፍሉጥ ኣይኮኑን ፀብፃብ ከም ዝሕብሮ ማለት እዩ ድሕሪኡ ኣብ 1961 እቲ መድሃኒት ንሱ ካብ ጥቕሙ ጉድኣቱ ስለ ዝበዝሐ ካብ ትካላት ጥዕና ክሰሓብ ተገይሩ ማለት እዩ እዚን ካልኦትን መድሃኒታት ወይማ እኹል መፅናዕቲ ዘተገብረሎም መድሃኒት ኣብ ኣካላዊ ናይ ወዲሰብ ዘውርድዎ ብዙሕ ናይ ጥዕና ሃስያ ብዙሕ ክውርዱ ይኽእል እዮም ስለዝኾነ ካሎም ዓንቲ ምናልባት እዚ ናይ ክታበት ኮሮና ቫይረስ ሕጂ ተባሂሉ ዘሎ ግዜኡ ስለዘይሓለወ ወይ ድማ ንኣብነት ብዙሕ እኹል መፅናዕቲ ተገይሩሉ እዩ ዝብል እምነት ስለዘየብለ ወይ ድማ ብዙሕ ከም ዝብሎ ዘሎ ስለዝኾነ ኣብ ኣካላትና ከዓ እንታይ ዓይነት ሽግር ከምጠልና ይኽእል እዩ ንዝብል ንሕና ንዓና ኩላት ከም ዝምሃርና ሓደ ክታበት ክስራሕ ክዳሎ ንሕራእ ኮይኑ መጀመርታ ካብቲ ዝጀመረሉ ክሳብቲ ሕጋውነት ለቢሱ ኣብ ትካላት ጥዕና ወይ ከዓ ኣብ ሰብ ቅድሚ ምኽታቦም 10 ዓመት ይወስደሉ ንዓና ከም ዝምሃርና ማለት እዩ ምናልባት ቀልጢፉ እንተተባሂሉ ቀልጢፉ እተተባሂሉ ከዓ ክሳብ 7 ዓመት ክወስደሉ ይኽእል እዩ ስለዚ እዚ ናይ ኮሮና ቫይረስ ከዓ ገና ካብ ዝጅምር ናይ 1 ዓመት ገይሩ ዘሎ እቲ መድሃኒት ምስራሕ ካብ ጅምር እውን ገና ዓመት ኣይመለን ኣዋርሓ ተቆፂሩ ዘሎ ስለዚ እዚ መድሃኒት ዝተሰሪሑ ዘሎ ምናልባት እቶም ነዚ መድሃኒት እዚ ዝሰርሑ ሰባት ከማን እቲ ወቕታዊ ናይ ጎናዊ ፅልዋይ ከዓ ነቲ ሳይድ ኢፌክት ንብሎ ተዘይኮይኑ እምበሪ እቲ ሕዱር ጎናዊ ፅልዋዊ ከዓ ነቲ ሳይድ ኢፌክት ክነግሮካ ኣይክእልን እዮም ምናልባት ወቕታዊ ንብሎ ኣብዚ ሕጂ ግዜ እንድሕዳ ተተኸቲብካ ኣብ ኣካላትካ ከምዚ ዓይነት ፀገም ክኽተልካ ይኽእል እዩ ከምዝተገበርልካ ይኽእል እዩ ኢሎም ክነግሮካ ይኽእል እዮም እዚ ወቕታዊ ከዓ ነቲ ኣኩት ንብሎ እዩ እቲ ክሮኒካል ወይ ድማ ንኣብነት ክሮኒሽ ከትዊ ሕዱር ንብሎ ግን ክነግሮካ ይክእልን እዮም ንኣብነት ድሕሪ 1 ዓመት እንታይ ከጋጥም ይኽእል ኣካላትካ እዚ ክታበት እዚ ንዓኸ እንታይ ከገበልካ ይኽእል ምናልባት ኣብቲ ናይ መፍረት ፀገም ከጋጥመካ ይኽእል እዩ ወይ ድማ ናብ ካልኦት ዝተፈላለዩ ዓይነት ሕማማት ከጋጥመካ ይኽእል እዩ ከም ካንሰር ክኸውን ይኽእል ንዝብል ግን ክምልስልካ ኣይክእልን እዮም ምክንያቱ ገና ኣይፈተንውን ኣለው ዓመት ኣይገበረን እቲ ፕሮሰስ ካብ ዝጀምርዎ እንደገና ከዓ ሕጂ ኣብ ሰብ ከውዕልዎ ደልዮም ዘለዉ ገና እቲ ንዓና ዝምሃርና እቲ ረቑሒታት ኣይማልአን ኣሎ ከማን ዝተወሰነ ዋላ ሓደ 5 ዓመታት ገይሩ ተዝኸውን እቲ መስርሕ ሲ ምናልባት ቁሩብ ትብለካ ስለዚ ኣነ ዝብለኩም ዘለኹ እንታይ እዩ ትናቲ ርዲእ ደይኮነ ሲ ኣብ ክላስ ንሕናኹም ኢና ተማሂርና ንዓኹም ምርና ከለዉ ሕጂ ምናልባት እቲ ነርሲንግ ክትምሃሮ ከለካ ሜዲካመንት ከመይጌካ ትዕድሎም ወይከመይጌካ ትሰርሑ ገለ ደይኮነ ሲ ብዛዕባ መድሃኒት ብከመይ ይሰርሑ እንታይ እንታይ ኣለዎም ግልን ዝብል ትምሃሮኻ ስለዝኾነ እቲ ክታበትካ ክስራሕ ከሎ ናይ 10 ዓመት
እዚ ግዜ ከም ትወስድ ከዓ ንዓናኻ ምሂሮም ናብ ክላስ ማለት እዩ። ድሕሪኡ እታ ዝሰርሕቲ ሃገር ከዓኒ ናይ 10 ዓመት ፓተንት ኣለዋ ን10 ዓመት ዝኣክል ብዘይካታ ሃገር ንሳ ወይ ብዘይካታ ሓደ ትካል ንሱ ካልእ ክሸጦ ኣይፍቀድኒ እዩ። ስለዝኾነ ምናልባት ብዓይኒ ቁጠባ ሪኦሞ ንሕራ ኮይኖም ኣብ መዓላ ዘውዕሎ ዘለዉ ኣብ ደቂ ሰባት ብዙሕ ሓስያ ከውርድ ይኽእል እዩ። ሕጂ ቅቡል ኣይኮነ እንቲ መስርሕ ዝካየድ ዘሎ ብዓለም ከምዚ ከምዚ ዘምምህሩካ እንደገና ከዓኒ እቲ ሶም ዝገብሮ ከዓኒ ካሊእ። ስለዚ እቲ ድሕሪኡ ዘሎ ወይከዓ ትሕባ ኣጀንዳ ወይ ድማ ትንሳቶም ደልዮሞ ዘለዉ ዝፈልጠ ሰብ የለን። ምናልባት ትኽክል ነቲ ህዝቢ ክረድርዎ ደልዮም ድዮም ወይ ከዓኒ ነቲ ህዝቢ ክሕግዝዎ ደልዮም ድዮም ንዝብል እዚ ካሊእ ሕቶ እዩ። ምናልባት ከዓኒ ንድሕዳኣኒ በቲ ሕጊ ትኽክል በቲ ንሶም ንዓና ዝመሃርኖን በቲ ንሶም ዝገብርዎ ዘለዉ ንሓዳ እንተሪኢካየ ግን ምናልባት ሓደ ዝኾነ ነገር ዝተሓበየ ኣጀንዳ ወይከዓ ዝተሓበየ ኣርእስቲ ኣለዉ ክትብል ትኽእል ኢኻ። ስለዚ መድሃኒ እዚ ንድሕዳኣኒ እንተወሲድናዮ ከም ዝበልኩኹም ንግዜኡ ምናልባት ርግፀኛታት ኮይኖም ንሓደ ሓኪም ወይከዓ ነቲ ዝኸትበካ ዘሎ ንሕ ሓቲትካዮም እንታይ ዓይነት ፀገም ክጋጥመለ ይኽእል ንሕዳ ንተልካዮ ከም ዝበልኩኹም እቲ ኣኩት ዝበሃል ከምዝኾም ፀገም የብሉን 95% ኢፌክቲቭ ወይ ድማ ውፅኢታዊ እዩ ስለዝኾነ ፀገም የብሉን ክብልካ ይኽእል እዮም። ድሕሪ ዓመት ከ እንታይ ዓይነት ክጋጥመለ ይኽእል እዩ ኣብ ኣካላተይሲ እንታይ ዓይነት ፅልዋ ወይከዓ እንታይ ዓይነት ብዙሕ ናይ ምቅያራት ነገራት ክገብር ይኽእል ኢልካ ንሕተ ሓቲትካዮ ግን ክነግርካ ይክእልን እዮም። ምክንያቱ እዚ መስርሕ እዚ ከም ዝበልኩኹም ናይ 10 ዓመት ወይ ኣብዙ ዓመታት መስርሕ ስለ ዘለዎ ኣብዚ መስርሕ እዚ ከዓኒ ኣብ ዝተፈላለዩ እንስሳታት እዮም ዝፍትንዎ። ሕጂ ምናልባት ብዙሓት ሰባት ንዓና ቀዳመይ መፃና መፈተኒ እንስሳ ህበ እያ ንሳቶም ግን እቲ ቀንዲ ቀዳመይቲ መፈተኒ እንስሳታት ግን ኣንጭዋ እያ። ስለዚ ነዚ ብዙሕ ዓመታት ዝኣክል ኣብ ኣንጭዋታት ኣብ ብዙሕ ኣናፁ ማለት እዩ ፈተነታት እንዳካየዱ ይፀንሑ። ድሕሪኡ እዚ ፈተነ እዚ ኣብቲ ዝፈተንዎ ኣንጭዋ እንታይ ዓይነት ፀገም ኣጋጢሙ ወይ ከዓ ኣብቲ ናሃታ ናይ ሓንቲ ኣንጭዋ ንሕሲድና ድሕረቲ ክታበት ምስወሰደቶ ኣብ ኣካላታ እንታይ ዓይነት ፀገም ገይሩ ፅቡቅ ሰሪሕሎም ከምቲ ዝደለይዎ ገን ዝብል ኣብኡ እንተረኣዩ ድሕሪኡ እቲ ፅቡቅ ውፅኢቱን ሕማቅ ውፅኢቱ እንተረኣዩ ተፈሊጡ ሓደ ሰብ ምስ ከተብካዩ ከምዚ ከምዚ ዓይነት ፀገም ከጋጥመሉ ይኽእል እዩ ንከምዚ ከምዚ ከዓኒ ክከላኸለሉ ይኽእል እዩ ተባሂሉ ሕጋውነት ለቢሱ ናብ ህዝቢ ወይከዓ ናብ ክታበት ይውዕል ማለት እዩ። ገለ ገሳት ሉ ከዓ ወለንታውያን ኣብ ሰባት እውን ይፍትንዎ እዮም። ምክንያቱ እንታይ ዝብላለ ሕጂ ስኻትኩም ዓይነት ክትፍትኑ ደልየኩም ዘይኮነሲ ኣለዉ ንኣብነት ፕሮቫንትን ኢልኩም ድሕዳኣኒ ኣብ ኢንተርነት ተደሊኹም ፈለ ብጀርመን ማለት እዩ ዝኾነ መድሃኒ ክስራሕ ከሎ ንሕዳ ንስኻ ኣነ ክፍትን እየ ንኣባይ ፍትንዎ ንሕትልካዮም ዝውሃበካ ኣበል ኣሎ እቲ ኣበል ተዋሂብካ ሽዑ ኣባካ ይፍትንዎ እቲ ኣብ ነፍስኻ ከጋጥመካ ዝኽእል ፀገማት ንሕ ኮይኑ ግን ናይ ባዕልካ ሓላፍነት ዝወስድ ምክንያቱ እቲ ኣምሳያ ናይቲ ኣብ ጥዕናኻ ሕማቅ ክጋጥመ ዝኽእል ገንዘብ ትኽፈልካ። ስለዚ ኣብኩም ዘሎ ከምዚ ፈታቲኖም እቲ ሕማቕን ፅቡቕን ተረኣዩ እዮም ኣብ ኣገልግሎት ዘውዕልዎ። ሕጂ ኣነ ከዓ ከምቲ ዝበልኩም ብሓፂሩ እቲ ንሶም ዝገብርዎ ዘሎ እውን እቲ ንሕና ዝተምሃርና እዮን በበይን ስለዝኾነ ኣብ ጥዕናኻ ከምፆ ዝኽእል ፀገማት ተኽእሎ ኣሎ ዝብል ኣሎ ኣነ ሕጂ ዛረኩም ዘለኹ ተኽእሎ ኣሎ እምበሪ ግድን ከምፅእ ይኽእል እዩ ዝብል ክሳብ የብለየን ግን ትመስርሑ ትሪኦ ከለካ ግን ተኽእሎ ግን ኣሎ። ምክንያቱ ሓደ ሓኪም ሽር ኮይኑ ንሕዳኣኒ ድሕሪ ዓመት ድሕሪ ክንዲዚ ክጋጥመካ ይኽእል እዩ ንሕዳ ዘይብለካ ንድሕራተ ኮይኑ ስለዚ ሕማቅ ነገራት ክጋጥመካ ሲ ተኽእሎ ኣሎ። ስለዚ እቲ ተኽእሎ ኣሎ ክብለኩም ስለደለ ኮይኑ በሪ እርግፀኛ ኮይኑ 100% ከምዚ ኣጋጠሚ ወይ ድማ ምስተኸተምና ከምዚ ከምዚ ኣጋጠመና ክብለኩም ኣይደልን እዮ ምክንያቱ ከም ዝበልኩኹም ንባዕለ ዶክተር ኣይከምኩን እቲ ናይቲ ተምሃራይ ጥዕና ዳ እምበር ዶክተር ኣይከምኩን ከም ክብለኩም ኣይክእልን እየ። እቲ ናይ ምውሳድ ግን ናይ ነፍሲ ወከፍ ሓላፍነትን ናይ ነፍሲ ወከፍ ናይ በዕሉ ናይ ውልቃዊ ወሳኒ ክኸውን ይኽእል። ኣብዚ ኮይኑ ኣነ ውሰዱ ኣይትውሰዱ ክብለኩም ወይከዓ ተኸተቡ ኣይትከተቡ ክብለኩም ኣይደልን እየ። ብሓፈሻ ግ ምናልባት ዘሎ ክጋጥም ዝኽእል ፀገማት ግን ከምዚ ከጋጥም ይኽእል እዩ ይብለኩም ምክንያቱ ገና እርግፀኛ ኣይኮነን። ከም ዝበልኩኹም ሓደ መድሃኒት ሽዑ ዘይኮይኑ ዓኻ ክቀትለካ ወይ ሽዑ ዘይኮይኑ ዓኻ ፀገም ኣብ ኣካላትካ ወይከዓ ርኡይ ፀገም ከጋጥመልካ ዝኽእል ድሕሪ ዓመታት ድሕሪ ነዊሕ ግዜ ድሕሪ 2 ዓመት ዋላኹም ትኽእል እዩ ብሓፂሩ ድሕሪ ዝወሰነ ግዜ ኣብ ኣካላትካ ሕማቅ ፀገም ከጋጥመልካ ይኽእል እዩ። ስለዝኾነ እዚ ናላት ቁሩብ ዝኾነ ሓበሬታ ክህልወኩም ስለ ዘሎ ክእሎ ዓይነት በዚ ወፂእ ክዛረበኩም ደልየ። ኣብ ቀፃሊ ቪድዮ ድማ እዚ ክታበት ብግዴታ ድዩ ተገዲና ዳ ክንወስዶስ ወይ ከዓኒ ብወለንታዊ እዩ ዝብል ወይ ድማ ናይዞም 6ዱሽ 6ዱሽ ብዓይነ ሃይማኖት እንተርና ማለት እዩ ኢደ ኣለወድ ወይከዓ ናቶም ድዩ ንሕዳ ክኸትና ኮይኖምሲ
ሂልሽም ሳሂልሽን ከይከትቡና ንዝብል ብዙሕ ናይ ኩልና ሕቶ ስለዝኾነ ብዛዕቡ ከዓኒ ዝትንትን ቁሩብ ሕዘርኩም ክምለስ እየ ክሳብ ሽዑ ግን ሰሰናይኩም ንረክም ደሊ ኣሕዋት ቻው